ከመይ ተምስዩ? ኣስመራ ካብ ዝመደበሩ ስቱድዮና ሰላምታና ይብጻሕኩም። ዜና ውሽጥን ወጻእን ሒዝናልኩም ቀሪብና ኣለና። ፈለማ ግና ጽባሕ ዒድ ኣልኣድሓ ስለ ዝኾነ ህዝባዊ በዓል ምዃኑ እናሓበርና ርሑስ ዒድ ንምነ። ምክትታልኩም ዝዕድም ሳምሶን ሃይለ ብቐንዲ ነጥብታቱ እፍልም። ኣብ ዝሓለፈ ሳልስቲ ብዝተገብረ ምርመራታት 40 ዜጋታት ብኮሮና ቫይረስ ምልካፎም ተረጋጊጹ፣ 76 ተፋንዮም። ምምሕዳራት ከባቢ ፋንኮ፣ ፒየስኮን ገርሰትን ተጠቀምቲ ኣገልግሎት ተንቀሳቓሲ ቴሌፎን ኮይነን። ኣብ ዞባ ጋሽ ባርካ ተሳትፎ ህዝቢ ኣብ መደባት ልምዓት ተመጒሱ። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ እገዳታት ኣልዒልዎ። ሩስያ ዕዉት ክትብል ዝገለጸቶ ፈተነ ልዕሊ ፍጥነት ድምጺ ዝጓዓዝ ሚሳይል ኣካይዳ። ኣባል ሃገራት ኦፔክ መጠን ፍርያት ነዳዲ ከዛይዳ ተሰማሚዐን። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕሪ፣ ዓንሰባን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 40 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 18 ኣብ ኣስመራ ዞባ ማእከል፣ 12 ኣብ ዞባ ደቡብ ማለት ሓሙሽተ ኣብ ሰገነይቲ፣ ሰለስተ ኣብ መንደፈራ፣ ሓደ ኣብ ሰንዓፈ፣ ሓደ ኣብ ደቀምሓረ፣ ሓደ ኣብ ዓረዛ፣ ሓደ ድማ ኣብ ድባርዋ፣ ሽዱሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ኣርባዕተ ኣብ ማህሚመት፣ ሓደ ኣብ ኣፍዓበት፣ ሓደ ኣብ ጢዖ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 32 ኣብ ዞባ ደቡብ፣ 19 ኣብ ዞባ ማእከል፣ 18 ኣብ ዞባ ጋሽ ባርካ፣ ሸውዓተ ድማ ኣብ ደቡባዊ ቀይሕ ባሕሪ፣ ብጠቕላላ 76 ዜጋታት ሓውዮም ክፋነዉ እንከለዉ፣ ወዲ 73 ዓመት ካብ ዞባ ደቡብን ወዲ 65 ዓመት ካብ ዞባ ደቡባዊ ቀይሕ ባሕርን ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6442 በጺሑ ኣሎ። 6119 ካብዚኦም ሓውዮም ዝተፋነዉ፣ 32 ብሞት ዝተፈልዩ፣ 291 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ሓምለ 2021። ምምሕዳር ዞባ ጋሽ ባርካ ብ16ን 17ን ሓምለ ኣብ ዘካየዶ ገምጋም ልምዓታውን ምምሕዳራውን ንጥፈታት ተሳትፎ ህዝቢ ኣብ መደባት ልምዓት ልዑል ከም ዘሎ ብምግላጽ ብዝሓየለ ኣወዳድባ ክቕጽል ጸዊዑ። ኣብ ዝቐረበ ጸብጻባት፣ እቶም ብዕዙዝ ተሳትፎ ሕብረተሰብ ዝተዓሙ መደባት ኣብ ምዕባለ እቲ ከባብን ተጠቃምነት ማሕበራዊ ኣገልግሎትን ድርኺት ዝፈጥሩ ምዃኖም ክግለጽ እንከሎ፣ ቀጻልን ውሑስን ኣገልግሎት ንምርግጋጽ ኣብ ምክንኻኖምን ምጽጋኖምን ዝግበር ተሳትፎ ክድፈኣሉ መዘኻኸሪ ቀሪቡ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ዘለዎም ጸጋታት ሰብ፣ መሬት፣ ማይን ጥሪትን ብግቡእ ኣለልዮም ምስኡ ዝሳነ ውጥን ስራሕ ብምውጻእ ንትግባሪኡ ዕቱብ ምክትታል ክገብሩ ብምዝኽኻር፣ ጎኒ ጎኒ ንጥፈታት ምክልኻል ለበዳ ኮሮና ቫይረስ፣ ሕርሻዊ እቶታውነት ዘዕብዩ መደባት ቀዳምነት ክወሃቦም፣ ንቕሓት ሕብረተሰብ ኣብ ምኽፋል ግብሪ ንምዕባይ ድማ ብዕቱብ ክስራሕ ኣተሓሳሲቦም። ኣብ ዝተፈላለየ ከባቢታት ዝዕመሙ ንጥፈታት ምዕቃብ ሓመድን ምግራብን፣ ምስቶም ኣቐዲሞም ዝተሃንጹን ብሕጂ ዝህነጹን ከዘንቲ ማይ ብምስናይን ጽልዋ ብዝፈጥርን መልክዕ ክትግበሩ ጸቒጡ ዝተዛረበ ኣምባሳደር ማሕሙድ፣ ሃብቲ ገረብን እንስሳ ዘገዳምን ንምውሓስ፣ ምሕደራን ኣጠቓቕማን ፕሮጀክትታት ማይ ንምምሕያሽ፣ ከምኡውን ክርክራት ብዕርቂ ናይ ምድቃስ ባህሊ ንምዕቃብ ልዑል ቆላሕታ ተዋሂቡ ክስርሓሉ ከም ዝግባእ ገሊጹ። ተሳተፍቲ ብወገኖም፣ ኣዋጅ ተጠቃምነት መሬት ዝጥሕሱን ኣግራብ ዘብርሱን ተሪር ስጉምቲ ክውሰደሎም፣ ልዕሊ ዓቕሚ ዓድታት ዝኾኑ ሕጽረታት ቆላሕታ ክወሃቦም፣ ኣሰራርሓ ኮማዊ ኣብያተ ፍርዲ ክመሓየሽ፣ ኣብ ኣተዓዳድላ መሬት ሕርሻን መንበርን ዝረኣዩ ጉድለታት ክእረሙ ዝብሉን ካልኦትን ርእይቶታት ኣቕሪቦም። ኣገልግሎት ተንቀሳቓሲ ቴሌፎን ንምስፋሕ ብዝተገብረ ወፍርን ጻዕርን ምምሕዳራት ከባቢ ፋንኮ፣ ፌስኮን ገርሰትን ካብ ዝሓለፈ ሳልስቲ ተጠቀምቲ ኮይነን ኣለዋ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ገረመስቀል ገረዝጊሄር። ኮርፖሬሽን ኤሪተል ኣብ ከባቢ ኣለቡ ብዝተኸሎ ሓድሽ መሳለጥያ መራኸቢታት ኣብ ንኡሳን ዞባታት ተሰነይ፣ ሃይኮታን ጎለጅን ዝርከባ ምምሕዳራት ከባቢ ፋንኮ፣ ፌስኮን ገርሰትን ካብ 15 ሓምለ ተጠቀምቲ ናይ 24 ሰዓታት ኣገልግሎት ተንቀሳቐሲ ቴሌፎን ኮይነን። ሓላፊ ጨንፈር ኤሪተል ኣብ ተሰነይን ከባቢኣን ኣቶ ተስፋንኪኤል ገብረሂወት ንኤሪና ኣብ ዝሃቦ ሓበሬታ፣ ኣገልግሎት ዘይጸንሖ ርሑቕ ከባቢታት ከም ዝረክብ ንምግባር ሓያል ጻዕሪ ክካየድ ምጽንሑ፣ ኣብ ጎቦ ተገርጋ ዝተዋደደ ትሕተ ቅርጺ ድማ ናቱ መቐጸልታ ምዃኑ ብምሕባር፣ ነበርትን ካልኦት መሻርኽትን ንዝገበርሎም ደገፍ መጒሱ። ኣብዚ እዋን እዚ ኣብ ንኡስ ዞባ ተሰነይ ብዝተዋደደ መርበባት ተንቀሳቐሲ ቴሌፎን ህዝቢ ዝተማልአ ኣገልግሎት ክረክብ በቒዑ ከም ዘሎ፣ ኣብ ርእሲ እቲ ኣቐዲሙ ዝተጀመረ ኣገልግሎት ብ08 ዝጅመር ቀዋሚ ቴሌፎን ማለት CDMAን ኢንተርነትን ድማ እፎይታ ዝፈጥር ምዃኑ ዝሓበረ ኣቶ ተስፋንኪኤል፣ ኣብ ምዕዋት ስራሕ ደገፎም ንዘበርከቱ ምምሕዳራት ከባቢ፣ ኣባላት ክፍለ ሰራዊት 65፣ ምክትታል ዶባት፣ ኮርፖሬሽን ጥሪትን ዘራእትን ካልኦት ኣካላትን ኣመስጊኑ። ንኡስ ዞባ ተሰነይ መብዛሕትኡ ከባቢታት ረክብ ነይሩ እዩ። ዘይረክብ ዝነበረ እዚ ንኡስ ዞባ ፋንኮ እዩ ነይሩ። ሕጂ ካብ ዝተገብረ ስራሕ ንኡስ ዞባ ፋንኮ ገርሰትን ከባቢኡን ኣብ ስራሕ ውዒሉ ኣሎ። ንህቦ ኣገልግሎት ከኣ ቋሚ መርበብ ቴሌፎን CDMA ማለት እዩ። ከምኡ እውን ናይ መሬት ናይ ብ72 ዝጅምር ቴሌፎን፣ ሞባይል ኢንተርኔት የጠቓልል ማለት እዩ። ብምልኡ ካብዚ 40 ኪሎ ሜትር እዩ ንወገን ፋንኮ ከይዱ ዘሎ። ንገርሰት እውን ከምኡ ከይዱ ኣሎ። እዚ ከባቢ እዚ ብምልኡ ሰፊሕ ሽፍሓት ገይሩ ኣሎ። 2Gን 3Gን ከዓ ተተኺሉ ኣሎ ማለት እዩ። ስራሕ ከቢድ እዩ ነይሩ። ብዙሕ ፃዕሪ ፈሲስዎ እዩ። ሳላ ከባቢ ህዝቢ ፋንኮን ኣባላትናን ነዚ ስራሕ እዚ ዕዉት ንምዃን በቒዑ ማለት እዩ። ሙሉእ ብሙሉእ ንኡስ ዞባ ተሰነይ ሸፈነ ረኺቡ ኣሎ። ነቲ ስራሕ ዝመርሐ ኣብ ኮርፖሬሽን ኤሪተል ሓላፊ መርበብ ተንቀሳቐሲ ቴሌፎን መሃንድስ ነጋ ወልደኣብ ብወገኑ፣ ተተኺሉ ዘሎ ናውቲ ናይ ካልኣይን ሳልሳይን ወለዶ ማለት 2Gን 3Gን ኮይኑ፣ 10 ኪሎዋት ዘመንጩ ጸሓያዊ ጸዓት ከም ዝተዋደደሉ ብምግላጽ፣ ነበርቲ ናይቲ ከባቢ ኣብ ምዕቃቡ ተሳትፎኦም ክሕይሉ ኣዘኻኺሩ። 25 ሜትሮ ታወር ተተኺሉ ኣሎ። እዚ ሶላር ከዓ ከም እትሪእዎ ዘለኹም ጸሓያዊ ጸዓት ስለ ዝኾነ ዝሰርሕ ከባቢ 10 ኪሎዋት ኣለና። ከምኡ እውን ባተሪ ናይ 1000 ኣምፐር ኣወር ኮይኑ ብውሕዱ ንክልተ መዓልቲ ከገልግል ዝኽእል፣ ጸሓይ እንተጠፊኣስ ንክልተ መዓልቲ ከገልግል ዝኽእል ኣውቶኖሚ ንብሎ ኣለና ማለት እዩ። ማዕረ ዝኾነ ኣገልግሎት ንምርካብ ዝጽዕሮ ዘሎ መንግስቲ ኣብዚ ከቢድ ዝመስል ግን ከኣ ክሰርሕ ኢልካ ክትሰርሖ ስለ ትኽእል ዘይተሸፈነ ቦታ ንምሽፋን፣ ክልተ ዓይነት ቴክኖሎጂ ኣብዚ ካልኣይ ወለዶን ሳልሳይ ወለዶን ዝበሃል መደበር ተንቀሳቐሲ ቴሌፎን ተተኺሉ ኣሎ ማለት እዩ። ኣብ ጨንፈር ተንቀሳቐሲ መርበብ ቴሌፎን ሓላፊ ኣሃዱ ምክትታል ፕሮጀክት ሬድዮ ኔትወርክ መንእሰይ ጸጋይ መንግስተኣብ ድማ፣ 1030 ሜትሮ ልዕሊ ጽፍሒ ባሕሪ ኣብ ዝብራኺኡ ጎቦ ነቲ ኣገልግሎት ዘድሊ ታወርን ህንጻን ንምስራሕ ንዝተሓልፈ ከቢድ ጻዕሪ ብምግላጽ፣ ኩሉ መዳያዊ ደገፍ ንዝገበርሎም ኣካላት መጒሱ። ብራኸ ናይዚ ቦታ በሪኽ እዩ። ክሳብ 1034 ሜትሮ ልዕሊ ጽፍሒ ባሕሪ ዝግመት እዩ። ነዚ ንብረት ንኸተደይብ ብዓብዩ እቲ ዓበይቲ መሳርሒታት ብሓገዝ ናይ ሄሊኮፕተራት እዩ። ብምሉእ እዚ መሳርሒታት፣ እዚ ሶላራት፣ ባትሪታት፣ ኩሉ እዚ መሳርሒታት ደይቡ። ምስ ደየበ እቲ ስራሕ ጀሚሩ ብምትሕብባር ናይ ህዝቢ ናይዚ ከባቢ ምምሕዳር ፋንኮን ሓገዛትን ሞራልን ከኣኒ ጽቡቕ ሓጊዞምና እዮም። በዚ ኣጋጣሚ ከየመስገንኮም ክሓልፍ ኣይደልን እየ። ነበርቲ እተን ምምሕዳራት ከባቢ ብወገኖም፣ ኣገልግሎት ተንቀሳቐሲ ቴሌፎን ኣብ ኣሳልጦን ምዕባለን ማሕበረ ቁጠባዊ ህይወቶም ጥራይ ዘይኮነ፣ ኣብቲ ከባቢ ኣብ ዝካየድ ዘሎ ልምዓታዊ መደባት ዕዙዝ ተራ ከም ዘለዎ ብምሕባር፣ ነቲ መደብ ኣብ ምስላጥ ንዝተሳተፉ ስለቲ ውፉይ ስርሖም ምስጋና ኣቕሪቦም። እዚ ስራሕ እዚ ቀሊል ስራሕ ኣይኮነን። ንሕና ብሕምብርቲ መደባት ስራሕ ናይ መንግስቲ ዓበይቲ ትካላት ኣለና። እተን ዓበይቲ ትካላት ንብል ከለና፣ ዲጋ ፌስኮ፣ ዲጋ ፋንኮራዊ፣ ዲጋ ገርሰት፣ መራኪበ፣ ኩላትና ብሓባር ተራኪብና ንሰርሓሉ መደብ ስለ ዝኾነ ዓቢ ውጽኢት ኣለዎ። እዚ ውጽኢት እዚ ንመደባት ልምዓት ዓቢ ውጽኢት ስለ ዘለዎ፣ ብመሰረት ጠለብና ዝረኸብናዮ ዓቢ ምስጋና ኣለና። ኣብ ንኡስ ዞባ ሰንዓፈ ኣብ ምሕያል ተሳትፎን ውጽኢትን ተምሃሮ ኣብ መኣዲ ትምህርቲ ዝዘተየ ርክብ ካብ 13 ክሳብ 15 ሓምለ ተኻይዱ። መሓመድ ኣይፈራሕ ንዘዳለዎ ዜናዊ ጸብጻብ ኣዜብ ብርሃነ። ኣብቲ ኣኼባ ዝተሳተፉ ሱፐርቫይዘራት፣ ርእሰ መምህራን፣ ካልኦት ዝምልከቶም ኣካላትን ኣብ ዝተዛዘመ ዓመተ ትምህርቲ ዝተረኣየ ሓያልን ድኹምን ጎንታት ብምግምጋም ኣብ ናይ መጻኢ መደባት ዘትዮም። ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር ዑመረዲን መሓመድ ኣብ ዝሃቦ መብርሂ፣ ንርሑቕ ገጠራት ቀዳምነት ዝሃበ ምውዳድ ትሕተ ቅርጺ ትምህርቲ ተዋዲዱ ምዕሩይ ዕድላት ትምህርቲ ተራእዩ እኳ እንተሎ፣ ኣብ ተሳታፍነትን ውጽኢትን ገና ዝተወሃሃደ ጻዕሪ ከም ዘድሊ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ምክትታልን ምትብባዕን ወለዲ ኣብ ንጥፈታት ተምሃሮ ትካላት ትምህርትን ኣገዳሲ ከም ዝኾነ ብምጥቃስ፣ ስሩዕ ርክባት እናተኻየደ ዝረኣዩ ጸገማት ብኣጋ ንምፍታሕ ብዕቱብ ክስራሕ ተላብዩ። ገስጋስ ትምህርቲ ብጻዕርን ውህደትን ኩሉ ኣካል ሕብረተሰብ፣ ኣብያተ ትምህርትን ምምሕዳራትን ከም ዝረጋገጽ ዝሓበረ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር፣ ውጽኢት ተምሃሮ ኣብ ትምህርቲ ንምዕባይን ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዝዕንቅጹ ሃሰይቲ ልምድታት ንምግታእን ኣብ ኩለን ምምሕዳራት ከባቢ ቀጻሊ ርክባትን ጎስጓሳትን ይካየድ ከም ዘሎ ኣነጺሩ። ተሳተፍቲ ብወገኖም ብቕዓት መምህራን መባእታ ንኽሕይል ተወሳኺ ስልጠናታት ክወሃብ፣ ብድሆታት ኣብያተ ትምህርቲ ተለልዮም ፍታሕ ክናደየሎም፣ ኣብ ገለ ኣብያተ ትምህርቲ ዝረአ ናይ ምሕደራን ምቁጽጻርን ድኻማት ብኣጋ ክፍወስ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ዋሕዲ መጽሓፍትን መምህራንን ጠመተ ክግበረሉ፣ ባህሊ ንባብ ኣብ ተምሃሮ ንምስራጽ ድማ ኣብ መባእታ ኣብያተ መጽሓፍቲ ክቖማ ዝብልን ካልእ ርእይቶታትን ኣቕሪቦም። ኣብ ንኡስ ዞባ ሰንዓፈ ኣርባዕተ ናይ ካልኣይ ደረጃ ዝርከበን 54 ኣብያተ ትምህርቲ ኣብ ንጡፍ ኣገልግሎት ከም ዝርከባ እቲ ሓበሬታ ወሲኹ ኣፍሊጡ። ኣብ ንኡስ ዞባ ጾሮና ኣብ ክረምታዊ ወፍሪ ተምሃሮን ልምዓት ዝሳተፉ ዘለዉ 120 ተምሃሮ ካልኣይ ደረጃ ካብ ቀዳማይ ሰሙን ናይ ወርሒ ሓምለ ጀሚሮም ኣብ ምስራሕ ዛላታትን ከትርታትን ከምኡውን ምግራብን ምኹስኳስን ኣግራብን ኣድማዒ ስራሕ የሰላስሉ ኣለዉ። እቲ ክዕመም ዝተወጠነ መደብ ምትካል 2500 ፈልስታት፣ ምስራሕ 9200 ሜትሮ ቅናታዊ ዛላን 720 ሜተር ኪዩብ ከትርን ከምኡውን ምኹስኳስ 1200 ኣግራብ ከም ዘጠቓልል ዝሓበረ ክኢላ ልምዓት መስኖን ምዕቃብ ማይን ሓመድን መሃንድስ ዜና ግርማይ፣ ከምቲ ዝተተለሞ ብጽቡቕ ይቕጽል ከም ዘሎ ሓቢሩ። ክቡራት ተዓዘብትና፣ እዚ ክትከታተልዎ ዝጸናሕኩም ሃገራዊ ዜና እዩ። ኣህጉራዊ ዜና ይቕጽል። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ንዓመት መመላእታ ኣጽኒዕዎ ዝጸንሐ እገዳታት ከም ዘልዓሎ ሎሚ 19 ሓምለ ኣፍሊጡ። ቀዳማይ ሚኒስተር ቦሪስ ጆንሰን ኣብ ዝሃቦ መግለጺ፣ ኣብ ወሃብቲ ኣገልግሎት ትካላት ግድነታዊ ዝነበረ ምውዳይ መሸፈኒ ማይ ኣፍን ኣፍንጫን ከምኡውን ኣብ ባራትን ኣብያተ ምግብን ውሱን ዝነበረ ቁጽሪ ተኣንገድቲ ከም እተላዕለ ሓቢሮም። መንግስቲ ብሪጣንያ ተበጺሑ ዘሎ ሸፈነ ክታበት ነዚ ስጉምቲ ክወስድ ካብ ዘተባብዕዎ ረቋሒታት ምዃኑ እኳ እንተገለጸ፣ ዜጋታት ኣብ ምክልኻል ለበዳን ደግስን ንቑሕ ተሳትፎኦም ከዕዝዙ ጸዊዑ። ብመሰረት ጸብጻባት መንግስቲ ሃገር ልዕሊ 87 ሚእታዊት ቀዳማይ እብረ፣ ልዕሊ 68 ሚእታዊት ድማ ምሉእ ክታበት ከም ዝወሰዱ ክፍለጥ እንከሎ፣ መጠን ሞት ድማ ናብ ትሕቲ 40 ኣብ መዓልቲ ጎዲሉ ኣሎ። ሓያሎ ክኢላታት ጥዕና ምስ ዝረአ ዘሎ ለበዳ ሓደስቲ ጅራት ኮቪድ-19፣ መንግስቲ ብሪጣንያ ዝወሰዶ ናይ ምልዓል እገዳታት ስጉምቲ ኣሰካፊ ከም ዝኾነ ይሕብሩ። ሩስያ ዕዉት ክትብል ዝገለጸቶ ፈተነ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ከም ዘካየደት ሚኒስትሪ ምክልኻል እታ ሃገር ሎሚ 19 ሓምለ ኣብ ዘውጽኦ መግለጺ ኣፍሊጡ። እቲ ዚርኮን ዝብል ስም ዝተዋህቦ ክሩዝ ሚሳይል ኣብ ጻዕዳ ባሕሪ ካብ እትርከብ መርከብ ኲናት ተበጊሱ ኣብ ወሰናስን ባሕሪ ባረንት ልዕሊ 350 ኪሎ ሜተር ርሒቑ ንዝነበረ ዒላማ ከም ዝወቕዐ እቲ ሚኒስትሪ ገሊጹ። እዚ ሓድሽ ዝተራቐቐ ሚሳይል ሩስያ ኣብቲ ዓውዲ ኣማዕቢላቶ ንዘላ ዓቕሚ ዘንጸባርቕ ምዃኑ ክኢላታት እቲ ዓውዲ ይገልጹ። ፕረዚደንት ሩስያ ቭላድሚር ፑቲን ኣብ ወርሒ መጋቢት 2018 ኣብ ዝሃቦ መግለጺ፣ ልዕሊ ፍጥነት ድምጺ ዝጓዓዝ ሚሳይላት ኣካል ሓድሽ ወለዶ ኣጽዋር ሓይልታት ምክልኻል ሩስያ ከም ዝኸውን ኣሚቱ ምንባሩ ይዝከር። እቲ ኣጽዋር ኣሜሪካ ንዘማዕበለቶ ጸረ ሚሳይል ቴክኖሎጂ ብምፍንጣስ ኣብ መላእ ጫፋት ዓለም ንዝርከብ ዒላማ ናይ ምውቃዕ ዓቕሚ ከም ዝህልዎ እዩ ፕረዚደንት ፑቲን ሓቢሩ ነይሩ። ሩስያን ኣሜሪካን ዝተራቐቐን ነዊሕ ርሕቀት ዝጓዓዝን ኣጽዋር ንዘይምፍራይ ኣትየንኦ ዝነበራ ስምምዕ ድሕሪ ምፍራሱ ኣብ ውድድር ኣትየን ከም ዘለዋ እዩ ዝግለጽ። ኣባል ሃገራት ኣፍረይትን ለኣኽትን ነዳዲ ማለት ኦፔክ መጠን ፍርያት ነዳዲ ከዛይዳ ከም እተሰማምዓ ሓቢረን። እተን ሃገራት ትማሊ 18 ሓምለ ብማንዛ ኣብ ዘካየድኦ ርክብ ጠለብን ቀረብን ነዳዲ ንምትዕርራይ ፍርያተን መዓልታዊ ብ400,000 በርሚል ክውስኻ ተረዳዲአን። እቲ ውሳነ ካብ ዝመጽእ ወርሒ ነሓሰ ተግባራዊ ከም ዝኸውን ዝሓበራ እተን ሃገራት ምስ ኩነታት ዕዳጋ ናይ ምውሳኽን ምንካይን ስጉምትታት ክወስዳ ምዃነን ኣፍሊጠን። ኣባል ሃገራት ኦፔክ ኣብ 2020 ብሰንኪ ክስተት ለበዳ ኮሮና ቫይረስ ብዝሰዓበ ዋሕዲ ጠለብ ነዳዲ ንመዓልታዊ ፍርያተን ብ10 ሚልዮን በርሚል ከም ዘጉደልኦ ይዝከር። ብሰንኪ እቲ ጥዕናዊ ክስተት ዋጋ ነዳዲ ኣብ ዝሓለፈ ዓመት ናብቲ ዝተሓተ ደረጃኡ ከም ዝወረደን ኣፍረይቲ ሃገራት ብኣሉታ ከም እተጸልዋን ይፍለጥ። ይኹን እምበር ነቲ ቫይረስ ንምግታእ ተኣዊጁ ዝጸንሐ እገዳታት ኣብዚ ዓመት እዚ እናተፋኾሰ ብምምጽኡ ጠለብን ዋጋን ነዳዲ ከም ዝወሰኸ ጸብጻባት የረድኡ። ኣብ ሳይቤርያ ሩስያ ተኸሲቱ ዘሎ ሓደጋ ባርዕ መሮር መጠን ዘውርዶ ንዋታውን ኣከባብያውን ዕንወት ብጽፍሕታት ከም ዝዛየደ ተቓሊሑ። እቲ ባርዕ ብዝፈጠሮ ስግኣት ህዝቢ ብብዝሒ ኣብ ዝቕመጠለን 60 ከባቢታት እቲ ዞባ ዝለዓለ መጠንቀቕታ ሓደጋ ተኣዊጁ ከም ዘሎ ሰብ መዚ ሲቪላዊ ድሕነት ሩስያ ገሊጾም። ኣብቲ ዞባ ልዕሊ 216 ሓደጋታት ባርዕ መሮር ከም እተኸስተ፣ ብሰንኩ ድማ ኣስታት 1.6 ሚልዮን ሄክታር ከም እተሃሞኸ ተሓቢሩ። እቲ ባርዕ መሮር ብዘሎ ደረቕን ብርቱዕን ንፋስ ተደፊኡ ናብ ሰፊሕ ከባቢታት ልሒሙ ብምህላዉ መጠን ዝወርድ ዕንወት ክብ ክብል ከም ዝኽእል ሰብ መዚ ሲቪላዊ ድሕነት ይገልጹ። ኣብ ሩስያ ሓደጋ ባርዕ መሮር ተደጋጋሚ ዝኽሰት እኳ እንተኾነ፣ ኣብዚ ዓመት እዚ ግን ናብ ሰሜናዊ ሳይቤርያ ተኸሲቱ ብዘሎ ዘይንቡር ልዑል መጠን ሙቐት እቲ ሓደጋታት ዘውርዶ ዕንወት ዛይዱ ከም ዘሎ ጸብጻባት እታ ሃገር የረድኡ። ዝኸበርኩም ተዓዘብቲ፣ ዜና ቅድሚ ምዛምና ኣርእስታቱ ክንደግመልኩም። ኣብ ዝሓለፈ ሳልስቲ ብዝተገበረ መርመራታት 40 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 76 ተፋንዮም። ኣብ ዞባ ጋሽ ባርካ ተሳትፎ ህዝቢ ኣብ መደባት ልምዓት ተመጒሱ። ምምሕዳራት ከባቢ ፋንኮ፣ ፔስኮን ገርሰትን ተጠቀምቲ ኣገልግሎት ተንቀሳቓሲ ቴሌፎን ኮይነን። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ እገዳታት ኣልዒልዎ። ሩስያ ዕዉት ክትብል ዝገለጸቶ ፈተነ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ኣካይዳ። ኣባል ሃገራት ኦፔክ መጠን ፍርያት ነዳዲ ከዛይዳ ተሰማሚዐን። ዜና ፈጺምና ኣለና። ብሩኽ ለይቲ።